Hello Pont family, hello everyone, Merry Christmas. رحوس برهان لدت, رحوس لدت. نتمنىكم على معانتي زعوا Christmas words. ناي لدت ቃላትን كمون general Christmas wishes. ሓፈሻዊ ትምኒት لدت, ሓፈሻዊ ትምኒት لدت ኢና ክንመሃር. እስካብ መጨረሻ ብምጽናሕ ናይ ክሪስማስ ቃላትን ሃመይ ገይርኩም መሰጅ ልኻሎት ቤተሰብኩም መሰጅ ናይ ክሪስማስ ትምኒት ከመይ ገይርኩም ክትልኹሎም ልብል ብሓደ ክንሪና ማለት እዩ. ሰና መጀመርያ Christmas ማለት the holiday celebrated the birth of Jesus Christ. ማለቱን Christmas ማለት ልደት ናይ መድኃኒትና ኢየሱስ ክርስቶስ መዓልቲ ውልደት ማለት እዩ Christmas. So Christmas day ማለቱን ናይ አውደ ዓመት ናይ ልደት መዓልቲ ኣብ መዓልታት ኣይንላ Christmas day ንብላለና ማለት እዩ. So Christmas Eve ኩሉሻ ዚያሬዋ Eve ክልተን ይዋና ኣብዝና ለሓለፈ ክላስና ታይሪና ነርና ካፒታል ትኾንተላ ዛ Eve ማለት ሄዋን ኢና ነርና እዚኣ ስሞል ስለልኾነት Eve ማለት ድሮ አውደ ዓመት ድሮ በዓልታ ይንብሎ Eve ንብለልና ማለት እዩ. So Christmas Eve ተልና ዋዜማ ልደት ማለት እዩ ወይ ድሮ ልደት ታይንብለና Christmas Eve ይባሃሉ. Christmas Day So Christmas Day ተላ መዓልታ ዛውደ ዓመት ዛና ልደት መዓልታ ትኽበረላ ታይ ትባሃል Christmas Day ንብለና ማለት እዩ. So መብዛሕትኡ ግዜ ኣብ ክሪስማስ ብጣዕሚ ፍሉይ ልብሎ ነገር ተሃሊታይ Christmas tree ማለት እውን ጽሕደት right ጽሕዲ ታይ ንብሎ Christmas tree ኣብ ክሪስማስ ሓደ ጽሕዲ ትመስሎ ጽሕዲ ኣማጻጹ ናላት ካብና ውጭ ዓዲ መብዛሕትኡ ግዜ ኣብ ጀርመኒ ተጀሚሩ ዝና ጽሕዲ ኣካባብራ ሰው ጽሕዲ ታይ ለመልክት resurrection ማለት ትንሳኤ ሓድሽ ነገር ምምጻእ ለመልክት ጽሕዲ ና መብዛሕትኡ ግዜ ላብ ገዛና ጽሕዲ ተምጽኦተለና ብልተፈላለየ መንገዲ ተጠቂምና ዶኮሬት ንገብሮ ንማዕርጎ እና ዞም ለዶኮሬሽን ጥቀሙሎም ዞም ለመምዕራግ ዝናይ ክሪስማስ ጥቀሙሎም ታይ ይባሃሉ ornaments ይባሃሉ. ornaments ማለት ለኣብነት ንፋሒቶ ክኾን ይኽእል እዩ ክሪስማስ ላይት ክኾን ይኽእል እዩ ዞም ብምሎም ለለው ዞም ንሰቕሎም ኣብና ክሪስማስ ትሪ ታይ ይባሃሉ ornaments እና ጽሕዲ ምሰምጽናዮ ታይና ንገብሮ we decorate the tree. So decorate the tree ማለት ታይ ማለት እዩ decorate the tree ጽሕዲ ምምዕራግ ታይ ይባሃል decorate the tree እና ካብኣቶም ንገብረሎም ካብዞም ኣብና ክሪስማስ ንሰቕሎም ብዙሓት ነየው ካብኣቶም ሓደ ታይ Christmas light ማለት እውን ዲም ናይት ኢልና ብምጽዋዕ እንትንገብሮ ብጣዕሚ ልደምቀልና ና ልደት ብጣዕሚ ብሩህ ልገብረና ታይ Christmas light. خالي تاي تسغلو أمنا كريسماس أمنا يلدت سحدي تاي تسغلو خالي تاي نسغلو بالون مالتي نفحيتو so بالون مسكرين أوزنا كريسماس تري أنا مسكال تاي بال hang up so hang تيلنا مسكال من تلتال تاي بال hang so hang up the balloon تيلنا hang up the balloon نفحيتو سغلو مالتي hang up the balloon خالي تاي تسغلو خالي لممعرب ديكوريت نتقمولو تاي ኮተን ኔና ኮተን ማለት ጥጥ ማለት እዩ so ጥጥ ላይ ናይ ክሪስማስ ትሪ በመስቀል ታይ ንገብሩ ብጣዕሚ ዲኮሬት ንገብሩልና ማለት እዩ ካልኦት መዓት ኔው ንሰቕሎም ኣብ ናይና ዓዲ ንጥቀመሎም ኣብና ውጪ ንጥቀመሎም ክልቲኦም ብሓደ ሒዘልኩም መጽእ ኣለኹ so ካሊ ኣብ ናይ ውጪ ዓዲ ኣብ ናይና ብተለምዶ ንጥቀመሉ stocking hang up the stocking ተልና ብዙሓት ግዜ ኣብ ናይ ውጪ ዓዲ ክሪስማስ ልደቶም ኣውተለው ታይ ሓድሽ ዓመት ለኾርኑ ስለልኾነ ዝልጥቀሙ ነውሩ ካብ ናይ ቁሪ ካብ ናይ ተፈላለየ ዝልጥቀሙ ነውሩ ታይ ገሮም ይሰቕልዎም እና ሓደ ስታኪንግ ዝነዊሕ ካል ስለሎ ስታኪንግ ይባሃል ማለት እዩ ስታኪንግ ነዊሕ ካል ስለሎ so hang up the stocking ይባሃል hang up the stocking ካልሲ ዓዊለሎ ሰቕልወተሎ hang up the stocking ኣዋይ ካሊ ታይ ኒዮ ኣብ ናይ ክሪስማስ ትሪ ሰቕሎ ቤል ኒዮ ቤል ማለት እውን ደወል ናይ ሓድሽ ዓመት ምልክት ናይ ሓድሽ ትንሳኤ ምልክት ስለልኾነ ቤል ይስቀሎ ማለት እዩ ካሊ ታይ ትሰቕሎ ኣብ ክሪስማስ ትሪ ካንዲ ንሰቅል so ካንዲ ማለት ከሬመላ ማለት እዩ so candy we hang up the candy ካንዲ ታይ ንገብሮ ካንዲ ኣብዚ ናይ ክሪስማስ ትሪ ነንጠልጥለና ማለት እዩ alright so ኣብ ናይ ውጪ ታይ ይብልዎ ካንዲ ካን ናላት በትሪ ትመስል ናይ ክሪስማስ ትገልጸሉ መብዛሕትኡ ግዜ
ናይ በትሪ ቅርጽ ዘለዋ ና ምርኩስ ነገር ቅርጽ ዘለዋ ሳታይ ትባል ካንዲ ካን right candy can ትባሃላ ማለት እዩ ካልኦት ምናልባት ኣብ ናይ ውጪ ኣብ ናይና ሌሎ ማዓት ነገራት ክልዮም ሳቶም ለክንሪዮምና ማለት እዩ so ተሳኺ ታይና ንሪ ሳንታ ክሎስ ወይ ሳንታ ክሎስ ወይ ሳንታ ዓድና ከዚ ብጣዕሚ ተለመደ እዩ ኣቦ ገና ማለት እዩ ሳንታ ክሎስ ኣቦ ገና ኢና ንፅውዖ ሳንታ ክሎስ so ኣብዚ ናይ ሳንታ ክሎስ ትግበር ለላ ቆዒት ኣይትባል ኣብ ናይ ሳንታ ክሎስ ትግበር ቆዒ ክሪስማስ ሃት ትባሃላ ማለት እዩ ክሪስማስ ሃት ኣብ ናይ ኣቦ ገና ትግበር ቆዒ ክሪስማስ ሃት ንብላለና ቃሊ ምናልባት ካንዲር ኢናና ሬንዲር ምናልባት ኣብ ናይ ውጪ መብዛሕትኡ ግዜ ሬንዲር ይሰቕሉ እዮም ብዙሕ ነገር ካብዞም ዝሰቕሎም እዚኦም ተወሰነ ሕዝቢ ክመፅእ ኣለኹ Alright, so ካልኦት ቃላት ኒው ናይ ክሪስማስ ወርድስ ናይ ልደት ቃላት እና ካብኣቶም ታዩ ኣብ ናይና ሌሊ መብዛሕትኡ ግዜ ኣብና ፈረንጂ ፋየርፕሌስ ዝበሃል ኒው ኣብ ክሪስማስ መብዛሕትኡ ግዜ ለዘጋጅው ፋየርፕሌስ ዝበሃል ኒው እና ሓዊ ብሓደ ተኣኪቦም እንትን ዝገብርሉ ማለት እዩ ካሊእ እንታይ ኒው ካንድል so ካንድል ማለት ሽምዓ ማለት እዩ ካንድል መብዛሕትኡ ግዜ ካብዚ ክሪስማስና ለድምቐልና ብርሃን ለና ታዩ ካንድል ሽምዓ so ሽምዓ ወልዕ እዩ ክንብል ትኾይና ሓደ ሰታይ ኒው candle the candle ወይ ድማ ignite the candle alright so ከዚ ቀፂልና ክንሪኦ ዘለኹ ታዩ general christmas wishes ማለት ሓፈሻዊ ትምኒት ልደት ሓደ ሰብ ሃሚልና ትምኒትና ንገልጸሉ ንኽእል ርሑስ በዓል ልደት ርሑስ ኣውደ ዓመት ካብዙ ኣውደ ዓመት እዚ ናይ ሰላም ናይ ፍቕሪ ክኾነልካ ይምነልና ሃሚልና ትምኒትና ለሰባት ንገልጸሎም ንብል so ዘና መጀመርያ ታያ قلل لولت ميري كريسماس نقول نخلنا بقليلو so ميري كريسماس مالت رحوس للدات مالتي ميري كريسماس حد بوتا سميعكم تخونيكم هابي كريسماس يو so هابي كريسماس إن ميري كريسماس أفعل لا يمتاي منو ما أفعل لا يقولون أفعل لا يمتاي مثلكم ميري كريسماس مزحت جزء أب أمريكا كندا تايلو ميري كريسماس يلو مالتي so ميري مالت هابي مالتي so هابي كريسماس مزحت جزء أب إنجلاند للو أب بريتش English تخونتلو تاي مالتي Happy Christmas the same thing رحوس للدات المالاكلي so قلتيو Merry Christmas إنه Happy Christmas رحوس للدات مالتي خالي تاي كنو نخل خالي تمنيتنا بها من جلس نخل Happy Holiday رحوس أو دعمت مالتي Happy Holiday خالي تمنيتنا الحادثة بها من كن جلس قلنا قصينا كنرينا so wishing you joy and peace this Christmas wishing you wish مالتي مالتي تمنيت So wishing you joy ማለት ደስታ so wishing you joy and peace this Christmas wishing you joy and peace this Christmas so ኣውዚ ናይ ሓድሽ ዓመት መብዛሕትኡ ግዜ ክሪስማስ ሓድሽ ዓመት ለክኾን ክእል ልደት ለክኾን ክእል so ልደት እዚ ናይ ሓጎስን ናይ ሰላምን ክኾነልካ ይምነ ክንብሎ ትኾይና እንታይ ንብል wishing you joy and peace this Christmas wishing you joy and peace this Christmas እዚ ልደት ናይ ሰላምን ናይ ሓጎስን ክኾነልካ ይምነ ንብልና ማለት እዩ ካሊእ እንታይ ክንብል ንኽእል may your days be merry and bright may your days be merry and bright so merry እንታይ ኢለኩም ነይረ ደስታ ፍስሓ ማለት እዩ so ይኹነልካ መዓልትኻ ፍሱን ብርሁን ይኹነልካ ክንብል ትኾይና መዓልትኻ ፍሱን ብርሁን ይኹነልካ ክንብል ትደለና እንታይ ንብል may your days be merry and bright may your days be merry and bright ንብልና እዚአን ያ ብጣዕሚ ብሉፃት ናይ ልደት ትምኒት ኣገላልፃየን እና እዚአን ካብዚኣተን ነጥቆምኩም ዞም ትፈትዮም ቤተሰብኩም ትፈትዮም ኣዕርክትኩም ሰባት መሰጅ ብምልኣኽ መልእክቲ ብምልኣኽ ፍቅርኩም ክትገላለጹ ትኽእሉ ኢኹም ማለት እዩ so ብምቕፃል እንታይ እኒኣ hope your Christmas is full of love and laughter ማለት ሓቕ ጨዋታ so love ፍቅሪ ኢልና ኢና hope እንታይ ኢልና ነርና hope ተስፋ so hope your Christmas is full of love and laughter hope your Christmas full of love and laughter ተስፋ ይገብር ዝልደት እዚ ናይ ፍቅርን ናይ ሰሓቅን ክኾነልካ right ዝልደት ተስፋ ይገብር ዝልደት እዚ ናይ ፍቅርን ናይ ሰሓቅን ክኾነልካ ንብለና ማለት እዩ ካልኦት ኒው ኣዝየን ብጣዕሚ ብሉፃት ትምኒት ጀነራል ክሪስማስ ዊሽስ ኢለ ሕዝየን ንመፃኹ እየ ካልኦት እንታይ ክንብል ንኽእል ብኣካል ከይድና እንታይ ክንብል ንኽእል ፕሬዘንት ስጦታ ንብል ንኽእል ማለት እዩ so gift ማለት ማለት እዩ ስጦታ ማለት እዩ gift ስጦታ ካሊእ እንታይ ክንብል ንኽእል present so ክልቲኡ ትርጉሙ present and gift
مالتي وهبتو مالتي present نا gift وهبتو مالتي so لخونا منالاتي مزحتي جزي سب بعكال خيدو لخونا دسلو النجار جزي خال زتفوت يسر تويخا ولا الدخال بيت سخال عرفت خال تفوت يمسات خالي بتوساقي تاك تقبر تخل يا تبدا بيت صحفو لنا so كريسماس جزيخا تاي تقولوا تشوفونه تتقلوا نا تاي بحال زو ناي وهبتو ناي وهبتو الجزانا يوم شفان تقلال تاي بحال wrap the present wrap the Christmas present تيلكم تاماتي wrap the Christmas present ناي كريسماس وهبتو بتقلال عشاق تاي بحال wrap the Christmas present قالي تاي كنن نخل يا ناي لدت كاردي بمصحف خز قدم تاي نيرو قدم بهامي سوتو تاع الجالالس نيرو منالات كاردي رحس لدت الميري كريسماس الكارد تاتنيو ناوز كارد سو نصحف فينا مزحت جزي نا تاي بهالسو write Christmas card or writing Christmas card so the card سو you know you write Christmas card so دغامي Pont family ያው share like subscribe مغار channelنا لك عبغيركم يخم كلكم thanks a lot دغامي merry Christmas happy Christmas يلكم لكم right حس دت كون لكم يمنا thank you very much